ተዋሒዶም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበሉ ዓደዩ ዓድኻ። ኤሪትሪያይ ዓደይ ዓድዞም ጀጋኑ ጸላእቶም ዘንብሩ። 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 ዓድና በጺሓ ዓደይ ዓዲ ጀጋኑ ዓደይ ዓዲ ጀጋኑ ዓደይ ዓድና በጺሓ ዓደይ ዓዲ ጀጋኑ ዓደይ ዓድና በጺሓ ዓደይ ዓዲ ጀጋኑ ዓደይ። እታ ዝዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ጀና እያ ሃፍታም ብተፈጥሮ። ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበልወ ዓደዩ ዓድኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኺ ኤሪትራዊት በልዮም ሓደራኻ። ኤርትራ ግን ከምቲ እቲ ቃፍላይ ናይ ግመል ጉዕዝኡ ይቕጽል። ኣኽላባት ሌፍት ኤንድ ራይት ክነብሑ ይኽእሉ እዮም፣ ውሕሑ ክብሉ ይኽእሉ እዮም። ኣብ መጨረሻ እዛ ዓመት እዚኣ ግን ብጋህዲ ነቲ ናይ ኤርትራ መንገዲ፣ ናይ ኤርትራ ጎደና፣ ኤሪትሪያን ፓት በሎ፣ ኤሪትሪያን ቪዥን ቅኑዕ ከም ዝነበረ ዘመስከረት እያ እሞ። ኣብዚ ዝበልካዮ ጉዳይ ክንመጽእ፣ ናይ ሶማሊላንድ ዝበሃል ዝነበረ፣ እቲ ታሪኽ ናይቲ ከባቢ ምናልባት ሓንቲ ምናልባት ናይ ሰባት ተራ ሓደ ሓደ ግዜ ኣገዳሲ እዩ። ብፍላይ ከዓኒ ኣብዚ UAE ክበሃል ከሎሲ ሓደ ሓደ ግዜ ምስ እስራኤል ኣለዎ፣ ኣሜሪካ ኣለዎ፣ ገለ ኣለዎ ክበሃል እንከሎሲ ብድብድቡ ስለ ዝኸውን ክረኣየካ ይኽእልን። ግን ሓደ ጽቡቕ ኤግዛምፕል ኣሎ ኣብ UAE። ወዲ ፍልስጤም እዩ፣ መሓመድ ዳሕላን ይበሃል። ሕጂ መሓመድ ዳሕላን ዝበሃል ማለተይሲ ኣገዳሲ እዩ ምስዚ ናይ ሶማሊላንድ። ኣብቲ መግለጺ ናይ ሚኒስትሪ ዜና ዝወፀ፣ እታ ናይ ትግርኛ እንደ ክረኸባ ዝፍትን ዘለኹ፣ ምፍላጥ ሶማሊላንድ ዝበሃል ኢልዎ። እቲ ፀወታ ሓድሽ ምስጢር እንተዘይብሉ ንሓደገኛ፣ ሓድሽ ምስጢር እኳ እንተዘይብሉ፣ which means ክጥጃእ ዝፀንሐ ነገራት እዩ። ብዙሕ ሕቡእ ኣይኮነን ነይሩ እዚ ምትእትታው ናይ እስራኤል ኣብቲ ከባቢ፣ ኣብዚ ናይ ሶማሊላንድ ዝምልከት። እቲ ሞዱስ ኦፐራንዲ ወይ ኣገባብ ናይ ቃልሶም ምስቲ ፕሮጀክት ዓባይ እስራኤል፣ ፕሮጀክት ኒው ሚድል ኢስት፣ ኣብ ውሽጢ ነዊሕ ዝኸይድ ናይ ወለዶታት ኣቃውማን ቅርጽን ኣሰራርዓን ናይዚ ከባቢ፣ እቲ ባዕሉ እቲ ዶባት ናይዚ ከባቢ ሚድል ኢስት ዝበሃል ናይ ምቕያር ሓሳባት ወይ ውጥን ጥጅእ ስለ ዘሎ፣ ኣብ ውሽጢ እዚ መቓን ዝኣቱ ኮይኑ ይስምዓኒ እዚ ዝካየድ ዘሎ። ተሪር ግብረ መልሲ ሂቡ እቲ ኣምባሳደር ናይ ሶማልያ። እወ፣ ብጣዕሚ እታ ናይ ወኪል ናይ ኣምባሳደር፣ ወኪል ናይ ሶማልያ ወይ ኣምባሳደር ሶማልያ ዝሃቦ መግለጺ ድማኒ፣ ማለት እቲ ዘይምሕናኾም፣ እቲ ድፍረቶም፣ እቲ ማለት እቲ ናቶም ህብሪስ፣ እቲ ትዕቢት ዝወቀር እዩ ነይሩ እቲ መግለጺ ናይ ኣምባሳደር ናይ ሶማል ማለት እዩ። ስለዚ ምዚ እውን ክረአ ከኣል እዩ። ስለዚ እቲ ጥምጥም ቀጻሊ እዩ። በዚ ከምታ ኣሕመድ እውን ዝበላ ዝዓርፍ ኣይኮነን። ኣብቲ መግለጺ ናይ ሚኒስትሪ ዜና ዝወፀ፣ እታ እታ ናይ ትግርኛ እንድየ ክረኽባ ዝፍትን ዘለኹ። ምፍላጥ ሶማሊላንድ ዝበሃል ኢልዎ። እቲ ጸወታ ሓድሽ ምስጢር እንተዘይብሉ ንሓደገኛ፣ ሓድሽ ምስጢር እኳ እንተዘይብሉ፣ which means ክጥጃእ ዝጸንሐ ነገራት እዩ። ብዙሕ ሕቡእ ኣይኮነን ነይሩ እዚ ምትእትታው ናይ እስራኤል ኣብቲ ከባቢ፣ ኣብዚ ናይ ሶማሊላንድ ዝምልከት። ግን ሓደገኛ ዞባውን ዓለማውን ቅልውላውን ዕንወትን ክጥጃእ ዝጸንሐ ስለ ዝኾነ፣ it was brewing፣ ያኒ፣ ነቲ ፓብሊክ ምናልባት ሃንደበት ድቦላ ክመስሎ ክእል ሕጂ እምበር፣ ካብቲ ብደቂቕ ነቲ ጉዳይ ዝከታተሉ፣ ዓብዩ ከዓ መንግስቲ ኤርትራ ሲ ዝተሓብአ ነገር ኣይነበረን ማለት እዩ። ከምዚ ዝበልካዮ እስኻ ናይ በዓል ዳሕላን ፀወታ፣ ዳሕላን ሓደ ዕሱብ ናይ ሞሳድ ናይ ስለያ ሃሱስ እዩ። ኢማራት ንባዕላ እንተኾነ እውን ከም ዝበልካዮ ኢማራት ንባዕላ ሲ ፕሮክሲ ናይ እስራኤል ተራ ትፃወት ዘላ ኣብቲ ከባቢና ኢልካ ክትወስዳ ትኽእል መስለኒ እሞ ምስኡ ኣተኣሳሲርካ ኣሕፅር ኣቢልካ ሕጂ እዚኣ ባክግራውንድ ክኾነና ኢለ ምፅእ ናይዚ ናይ ሰብ እዚ ብዙሕ ኣገዳሲ ይኮነን ግን እቲ ባክግራውንድ ክኾነና ግን ካሜራኻ ኣበይ ወገን እያ ዘላ ብፃይ ኣሕመድ? እወ፣ ሕጂ እቲ ምጥጃእ እንታይ እዩ እቲ ቀንዲ ፀገም? እቲ ክትሪኦ ከለኻ እቲ ታርጌት እንታይ እዩ? ምሕማስ ናይቲ ከባቢና ስለ ዝኾነ፣ ሕጂ ንኣብነት ሓደ ካብቲ እስራኤል ሰከንድ ካልኣይ ናቶም መንገዲ እንታይ እዩ? እቲ ግሬተር ትግራይ ዝብል እዩ። ክንርስዖ የብልናን። እዚ ግሬተር ትግራይ ኢልካሲ ቀይሕ ባሕሪ ምቁፅፃር እንድዩ። ሕጂ ቀይሕ ባሕሪ ብትግራይ ኣቢልካ፣ በዚ ሶማሊላንድ ኣቢልካ ኤርትራ ስለ ዘይምቁፅፃር ስለ ዝኣበዮም፣ እዚ ሓደ ካብቲ ክገብርዎ ዝደልዩ ጉዳይ እዩ። ካልኣይ እውን ጉዳይ ናይ ታይዋን ኣሎ። ኣሜሪካ ዝደልይዎ ማለት እዩ። ሕጂ ሲ ንሱ ከማን ፕረሲደንስ የድልዮ። ከምዚ እዚ ጉዳይ እዚ ሲ እንተ ደኣ ስቑልካ ገዲፍካዮ ሸለል ኢልካዮ ሲ ኣብኡ ዝኸይድ ጉዳይ እዩ። ሕጂ ወላ ሓንቲ ሽግር የለን እኮ። ሕጂ ሶማሊላንድ ኮይና ፅባሕ ንጎ ከዓኒ እንተ ደኣ ትግራይ መንግስቲ ኢና ኢሎም ከዓኒ ሃገራት ይፈልጥዋ። እዚ መነኻ ትብሎ እዚኦም ዳርፎር ኣብ ሱዳን መንግስቲ ኢና ኢሎም ኣለዉ እንዲዮም። ሕጂ እንደገና ከዓ ትፈልጦም። ሕጂ ሲ ከምኡ እናገበርካ ሲ ነቲ ከባቢ ትሕምሶ ኣለካ ማለት እዩ። እዚ ጉዳይ እዚ ቀሊል ነገር ኣይኮነን። ብከምዚ ክትሪኦ ከለካ እሞ ክስርሓሉ ፀንሐ እዩ። ገሊኡ ከዓ ከምዚ ዝረአናዮ ኣብ ዳርፎር ርኢናዮ ሓደ መንግስቲ ተኺሎም ኣለዉ። ኣብ ትግራይ ንሪኦ ዘለና ግሬተር ትግራይ ተባሂሉ ክስራሕ ዝነበረ ስጋብ ሕጂ መዕለቢ ዘይረኸበ ጉዳይ እዩ። ግን ሓደ መዓልቲ ኤክስፕሎድ ክገብር ዝኽእል ጉዳይ እዩ። ከም ዝበልናዮ ከዓ ናይ ታይዋን እውን ኣሎ። ሕጂ ሲ እንደገና ካብ ሶማል ከዓ ብሶማሊላንድ ዝውዳእ እውን ኣይኮነን እኮ። ኩለን ዘለዋ ጁባላንድ ዶ ኣብኡ ነናቶም ፖርት ኣለዎም፣ ሒዞም ኣለዉ ፖርት ኣብኡ። ስለዚ ሲ እሳተን ከማን ነንሕደን ፅባሕ ንጎ መንግስቲ ክእውጃ ድልዋት እየን ዘለዋ ኣብቲ ከባቢ ዘለዋ። ሕጂ ሲ እቲ ነገር ኦፍኮርስ ሕጂ እንታይ እዩ ከምዚ ህቦቡላ ምፍጣር ማለት እዩ። ረብሻ ትፈጥር፣ ነዚ ኩሉ ከባቢ ዝሕዞ ማለት እዩ። ረብሻ እቲ ጉዳይ ሕጂ ከምኡ እዩ ዘሎ። ግን እቲ ታርጌት ከዓ ኣሜሪካ ስለ ዝኾኑ ኣሜሪካ እንተ ደኣ ትራምፕ ተሓዊስዎ እቲ ጉዳይ ፕረስ እንታይ ክብሎ ይህልዎ፣ ሓይሊ ይህልዎ፣ ኣብ ታይዋን ተእትዎ፣ ኣብ ቀርኒ ኣፍሪቃ ተእትዎ። ሕጂ ዕግርግር ክፍጠር እንከሎ እቲ ዝረብሕ ኣብቲ ዕግርግር መን ይኸውን ማለት እዩ? በዓል እስራኤል ይኾኑ ማለት እዩ። ሕጂ ሲ እቲ ቅሳነት ክትረክብ ዝደሊ ሃገር ከዓኒ ይጉዳእ፣ ከምዚ በዓል ኤርትራ ማለት እዩ። ሕጂ እዚ ሲ ከምኡ ዓይነት ባህሪ ዘለዎ እዩ ክብል ደልየ እሞ፣ ግን እቲ ናትካ ሆምወርክ ምስራሕካ ኣገዳሲ ስለ ዝኾነ፣ እዚ ሕጂ ንምንታይ ዝመፅእ ዘሎ ከዓ ከይንርስዖ፣ እቲ ቀደም ተሓሲቡ ዝነበረ ናይ ቀይሕ ባሕሪ ፎረም ብግቡእ ተዝሰርሕ ነይሩ፣ ኢትዮጵያ ኣይምረበሹ፣ እዞም ሕጂ ትሪኦም ዘለኹም ኣይምረበሹ። ምክንያቱ ናይ ሓባር ስለ ዘለካ ኣይትድፈርን ኢኻ፣ ምድፋር የለን። ግን ሕጂ በብሓንቲ እናወሰዱኻ፣ እቲ ሓደ ምስቲ ሓደ እናዋቕዑኻ ክኸዱ ስለ ዘለዉ፣ እቲ ሽግር ይመፅእ ኣሎ ማለት እዩ። ሕጂ ሱዳንን ግብፅን ስዑድያን ሪያላይዝ ዝገበሩ እዮም፣ ወላ ጅቡቲ ከይተረፉ ኣብዚ ጉዳይ ዝኣተው ይመስሉ ኣሎ። እሞ እቲ ፍታሕ ናቱ እንታይ እዩ? ሓደ እቲ ፎረም ናይ ቀይሕ ባሕሪ ዝበሃል ዝነበረ ንሱ ኣክቲቬት ጌርካ እዘን ዓበይቲ ዝበሃላ ሃገራት ተረአን ክፃወታ ከዓኒ ከም ምስራሕ ማለት እዩ። ግርም፣ ብዙሕ ሂብካና ኣለኻ ኣብዚ ነዊሕ ትንታነ። ናብ ብፃይ ቴድሮስ እምበኣር ብኸመይ ከስግራ ናብኻ ቴዲ፣ እቲ ምትእትታው ክጥጃእ ዝፀንሐ ሓድሽ ከም ዘይኮነ እቲ ጋዜጣዊ መግለፂ ናይ ሚኒስትሪ ዜና ናይ መንግስቲ ኤርትራ ኣብሪህዎ ኣሎ። ባይቶ ፀጥታ ሎም መዓልቲ ተጋቢኡ ውዒሉ፣ ኢመርጀንሲ ሴሽን እዩ ውዒሉ። ዝበለካ እተን 15 ሃገራት ዋላ እውን ኣሜሪካ ተኾነት ዓዊሎም ነዚ ናይ ግህሰት ናይ ሶማልያ ክድግፍዎ ይከኣሉ። ዓዲ እንግሊዝ ባዕላ ብሪጣንያ ተሪር መርገፂ ሂባ፣ በዓል ቻይና እውን ኮታሲ ዘይተፀበይዎ ዶ ክመስል ይኽእል እዚ ከምዚ ዓይነት ግብረ መልሲ? ምስኣ ከዓ እንታይ ከተተኣሳስረለይ ደልየ ምስለካ፣ እዚ ፍጻመ እዚ ኣብ መዛዘሚ ናይ 2025 እኳ ምጽእ እንተሃለወሲ፣ እቲ ቅድሚ 2 ዓመት ኣብ መጀመርያ ናይ 2024 ብመንገዲ በዓል ኣብይ ኣሕመድ ዝተፈተነ ኣፍልጦ ዲኻ ትብሎ ዋላ ሜሞራንዱም ኦፍ ኣንደርስታንዲንግ ወይ መብፅዓን ኣፍልጦ ናይ ባሕሪ ኣፍደገ ክረኽቡ፣ ኢትዮጵያ ከዓ ንጉዳይ ናይ ኣፍልጦ ክንሪኦ እዩ ዝብል እቲ ሜሞራንዱም ኦፍ ኣንደርስታንዲንግ 2 ዓመት ዳርጋ ሓሊፉ ኣሎ። እቲ ሽዑ ዝጀመረ ሲ ከም ድራይ ራን ዝበሃል ብእንግሊዝ ወይ ቴስት ባሉን ዶ ኾን ነይሩ ኸውን፣ ብመንገዲ ኢትዮጵያ ከምኡ ጌርካ ትፈታትን እሞ ተሪር ግብረ መልሲ እንተዘይረኺቡ ነቲ ናይ ዓለም ክስታይ ነቲ ኣብ ኖርማል ኩነታት ኖርማላይዝ ናይ ምግባር እሞ ምስኣ ኣሳሲርካ ምስዚ ናይ ሕጂ ፍጻመን ተራ ናይ መንግስቲ ኤርትራ እቲ ዝወፀ መግለፂ ከዓ እንታይ ይግበር? ያ ብጻይ ኣሕመድ፣ ሰፊሕ ዝኾነ ድሕረ ባይታ ናይቶም ኣብቲ ገለ ባእታታት ተፃወትቲ ብቲ ፀወታ ፅቡቕ መረዳእታ ሂብና። ኣነ መጀመርያ እቲ ሞዱስ ኦፐራንዲ ወይ ኣገባብ ናይ ቃልሶም ምስቲ ፕሮጀክት ዓባይ እስራኤል፣ ፕሮጀክት ኒው ሚድል ኢስት፣ ኣብ ውሽጢ ነዊሕ ዝኸይድ ናይ ወለዶታት ኣቃውማን ቅርፅን ኣሰራርዓን ናይዚ ከባቢ፣ እቲ ባዕሉ እቲ ዶባት ናይዚ ከባቢ ሚድል ኢስት ዝበሃል ናይ ምቕያር ሓሳባት ወይ ውጥን ጥጅእ ስለ ዘሎ ኣብ ውሽጢ እዚ መቓን ዝኣቱ ኮይኑ ይስምዓኒ እዚ ዝካየድ ዘሎ ትማሊ ዝተራእየ። ሕጂ እቲ ቀንዲ ሓደ እቲ ኣገባብ ቃልሶም ናይቲ ጽዮናዊ ስርዓት ክንብሎ ንኽእል። ጽዮናዊ ስርዓት ዓብላሊ ተራ ኣለዎ ኣብዚ ዓለም። ፍሉይ ረብሓ ንብሎም ድማ ምናልባት ንዝኾነ ሓፋሽ ኣይውክሉ ንኾኑ፣ ግን እዚ ዝተፈላለየ ስርዓታት፣ እቲ ጽዮናዊ ስርዓት ንበሎ፣ ሰብ ፍሉይ ረብሓ ንበሎ፣ ከም ናይ ምትእኽኻብ ናይ ረብሓታት ኣብ ገለ ክሳነ ንቡር እንድዩ። ኣብዚ በብወገኖም ረብሓታቶም ንኸንግሱ ስርዓታት ተቆጻጺሮም፣ ኣብ ኣሜሪካ ስርዓት ተቆጻጺሮሞ ክኸዱ ጸኒሖም። ተልእኾ ናይቲ ነቲ ዝደልይዎ ንምትግባር እቲ ዘሎ ሓይልታት፣ ፖለቲካዊ ሓይሊ፣ ወተሃደራዊ ሓይሊ፣ ቁጠባዊ ሓይሊ፣ ኩሉ ሓይልታት ናብቲ ፕሮጀክት ክሰርዕዎ ማለት ሲ ሎጂካል እዩ። ስለዚ ኣነ እታ ቀዳመይቲ ክንርዳእ ዘድልየና እቲ ኣገባብ ናቶም ዕግርግር ምፍጣር እዩ። ዕግርግር ጌርካ ከምታ ኩሉ ሻዕ ብወገንና እውን ዝበሃል ንዕኡ ክተመሓድር ትመጽእ ማለት እዩ። ብዙሕ እዚ ኣብ ቀርኒ ኣፍሪቃ ስለምንታይ ትህምሾ፣ ስለምንታይ ኣብ ዕግርግር ትእትዎ፣ ብምሉኡ እቲ ማእከላይ ምብራቕ ዝበሃል ስለምንታይ ኣብ ቀጻሊ ዘይ ሃወኽ ተንብሮ፣ መን እዩ ዋና ናይዚ ህውከት እዚ? ነብሲ ወከፍ ሃገር፣ ነብሲ ወከፍ ፖለቲካል ኤሊት ነናቶም ሓላፍነት ክስከምዎ ዘለዎም ኣለዎ። ሃገራት ዓረብ ናቶም ክስከምዎ ዘለዎ ሓላፍነት ኣለዎ ኣብዚ ዝኸደ ጸገማት። ግን ብውጥንን ብጥጅእን ዝሰርሕ ሓይልታት ድማ ኣሎ። ኣብ ዓለም ድማ ነዚ ዓለማዊ ኣካይዳ ተቆጻጺሩ ክቕልሶ ዝጸንሐ ብዓብዩ ጽዮናዊ ስርዓት ኣብ እስራኤል ጥራይ ዘይኮነ ኣብ ዓለም ኢልና ደፊርና ክንዛረብ ንኽእል ኮይኑ ይስምዓኒ። ሕጂ እቲ ባዕሉ እቲ ቀዳማይ ኣገባብ ቃልሶም ዕግርግር ምፍጣር እዩ። እዚ ድማ ኣብ ሓፂር እዋን ዘይኮነ፣ በጋጣሚታት ዝመፅእ ዘይኮነ፣ ንነዊሕ እዋን ትሕዞ ነገር እዩ። ምስታ ካልኣይቲ ሕቶ እዚኣ ደምፃእካ እያ። እቲ ኣብ ላቦራቶሪ ኢኻ ተእትዎ ነገራት ትፍትኖ፣ ተለማምዶ ማለት እዩ። ንሓንቲ ንዓይሲ ስሚ ምብላዕ ክተለማምደኒ ትኽእል ኢኻ። ብዙሕ ዓቢ ዶስ እንድሕር ሂብካ ግስም ኣቢለዮ ግስም ክብል እየ። ነንእሽተይ ጌርካ፣ ነንእሽተይ ጌርካ፣ ነንእሽተይ ጌርካ ከተለማምደኒ ትኽእል ኢኻ። ተፃዋርነት ትሃንፅ ማለት እዩ። ሕጂ ከምዚ ዓይነት ነውርታት መታን ክንለማመዶ ኣብዚ 2 ዓመት ቅድሚኡ ተሰሪሕሉ፣ ከመይ ኮይና ክትከይድ ፀኒሓ እታ ሶማሊላንድ፣ ብነብሳ ክኢላ ዶ ክትከይድ ፀኒሓ፣ ዋላ እቲ ህዝቢ ናይ ሶማልያ ብኣጠቓላሊ እንተላይ እቲ ናይ ሶማሊላንድ ክቡር እኳ እንተኾነ፣ ስለምንታይ ብየናይ ሓገዝ ክኸዱ ፀኒሖም ኢልካ እውን ክትሓስብ ኣለካ ማለት እዩ። ስለዚ እቲ ከምዚ ዓይነት በብእዋኑ ፈተነታት እናገበርካ ናይ ምልምማድ መስርሕ እዩ። ኣብ ከምዚ እዋን ሕጂ መወዳእታ ናይ 2025 ሓደ ፈንጂ ትፍንጅር፣ ዕግርግር ይፍጠር። ኣብ መወዳእታ ድማ ቀለልቲ እውን ኣይኮኑን። እዚ ናይ ጽዮናዊ ስርዓት ንብሎ፣ ናይ ጸጥታ ትካሉ፣ ናይ ሞሳድን ኩሉ ዓይነት እቲ ፖለቲካል ኤሊት ናይዚ ፕሮጀክት፣ ናይ ዓባይ እስራኤል ፕሮጀክት ቀሊል ሓይሊ ኣይኮነን ኣብ ኩሉ መኣዝናቱ ማለት እዩ። ስለዚ እዚ ብቐጻሊ ክቕልሶ፣ ከለማምዶ፣ ክሰርሓሉ ኣንፈት ህበካ ኣሎ። ኣብ ውሽጢ እዚ ስእሊ 2008 ዝወፀት ማፕ ነይራ ዝተፈተነት፣ The New Middle East ትብል። ኣብኡ ተን ኣቃውማ ናይተን ሃገራት ደልያ ነይረ ክሰደልካ ኢለ ነዚ ዘተና ክንሓስብ ከለና ግዜ ይገርመካ፣ ቅድም ኣቢለ ትማሊ ከዓ ምስ መሓመድ ሓሰን ንዝክራ ነርና። ማለትሲ ድሕሪ እቲ ወራር ናይ ዒራቅ ዝመፀ ሓድሽ ማእከላይ ምብራቅ ንበዓል ስዑድያ ገማሚዕካ ዋላ የመን ዘሎ ክሳብ ቀርኒ ኣፍሪካ ትመፅእ ሓቅኻ ኣለኻ። ዝክራ እየ እታ ማፕ። ሕጂ እዚኣ ኣብቲ ዘ ኣትላንቲክ ጆርናል ዝብል ዝወፀት ሽዑ ንሳ እውን ከም ፈተነ እያ። ቅድሚኡ ኣብ ቦሎኛ ዝነበረ ናይ ወተሃደራዊ ሳይንስ ቤት ትምህርቲ ናይ ኣሜሪካ ኣብ ካልእ ከባቢታት ኣብ ብኩሉ ከም ቶኪንግ ፖይንትስ ክኸውን ዶ ክእል ናይ ክልሰ ሓሳብ ፀወታታት እናምሰልካ ይፍኖ ነይሩ። ከምዚ ሓሳባት እቲ ኣቃውማ ናይተን ሃገራት ናይ ምቕያር፣ እቲ ካርታታት ናይ ምቕያር፣ ሱዳን ክንደይ ክትከውን ኣብኡ ስኢሎማ ነይሮም። ሱዳን ኣብ ኣርባዕተ ክትከፋፈል፣ እታ ሓንቲ ርኢና ኣለና ብግብሪ ደቡብ ሱዳን ከይዳ ኣላ። እዚ ምዕራብ ሱዳን ንብሎ ናይ ዳርፉርን ከባቢኡን ንሱ ነፃ ክኸውን፣ ምብራቕ ሱዳን ካልኡ ናቱ ርእሱ ዝኸኣለ ሃገር ክኸውን፣ እዚኣ ሃገር እዚኣ ከምዚ ክትከፋፈል። ኣብ መወዳእታ ወላ ኣብቲ ጉዳይ ኤርትራ መፂኡ ኢትዮጵያን ኦኩፓይድ ኤሪትሪያ እዩ ዝብል ኣብቲ እዛ ብጻይ ኣሕመድ ከማን ብናይ ግሬተር ትግራይ ፕሮጀክት ምጻዮ፣ ብናይ ካልእ ኣምጻዮ፣ ናይ ኣጋዝያን በሎ ናይ ካልእ እቲ ዝቕለሰሉ ኣጋዝያዊ ተሓሳስባ ዝቕለሰሉ ዝጥጅኣሉ ቦታ እስራኤል ምዃኑ ፍሉጥ እዩ። ወላ ዕንጻያት እንተኾኑ እቶም ኣብኡ ዝነበሩ። ስለዚ እታ እንደገና ከስምረላ ዝደሊ እዚ ዓይነት ንሱ እውን ካልኣይ ኣሰራርሓ እዩ። ዕግርግር፣ ቀጻሊ ዕግርግር ሓደ ኣገባብ እዩ፣ ሞዱስ ኦፐራንዲ እዩ። እቲ ካልኣይ ድማ ናይ ምልምማድ መስርሕ ካልኣይ ኣገባቦም እዩ። ኩሉ ሻዕ የለማምዱኻ፣ ይፍትንዎ፣ ይምለሱ፣ ይፍትንዎ። ሕጂ ተፈንጂራ ኣላ። ኣትሊስት ኣብ ገለ እዋን እዚ ተሓሳስባ ነውሪ ዝነበረ ናብ ቅቡል ገለ ወገናት ረብሓታተን ክብላ ምናልባት ክንቅበሎ ኢና። ኣብዚ ሕጂ እዋን እቲ ተቃውሞ ሪኦሞ ደሓን ንድሕሪት ሰኸኽ ክብሉ ክእሉ እዮም። ግን ቀጻሊ ብሃውርን ብሃንደበትን ኣይኮነን ዝመጽእ ናይዚኦም ሓይልታት። ናይዚ ሓይሊ እዚ ጉዳይ ብቐጻሊ ዝስራሓሉ እዩ። ኣነ ኣብዚ ናይ ሴኪሪቲ ካውንስል ዝነበረ ብሓቂ እቲ ምልልስ ናይቲ እስራኤላዊ ወኪልን ናይ ሶማልያ ወኪልን ዝነበረ እዩ እሱ ደንፂ ገሪምኒ ማለት እዩ። ጸባ ኣስትዩና ክትብሎ ትኽእል ኢኻ ኣምባሳደር ዓብድራሕማን ብሓቂ ኣብቲ መንሽም ኣነ እቲ ድፍረት ናይዚኦም ሰባት ድፍረት እንድዩ። እዚ ንሕናስ ሓድሽ ኣይኮነን ባዕሉ እውን ይብሎ እዩ። ምስታ መንግስቲ ኤርትራ ዝበላ እውን እቲ እስራኤላዊ ወኪል እንታይ እዩ ዝብል፣ ንሕና ሓድሽ ኣይኮነን ዝምድናና ምስ ሶማሊላንድ። እታ ኣብቲ ቀዳማይ መድረኽ እውን ቀዳሞት ንሕና ኢና ምስ 30 ካልኦት ኣፍልጦ ዝሃብናያ ንሶማሊላንድ። እዚ ኩሉ ኣብ ከምዚ በፂሑ ዘሎ ድማ እንተላይ ናይ በዓል ስዒድ ባሬ ጃምላዊ ህልቂት ጀኖሳይድ ዝደፋፍኦ እዩ ድልየት ናይ ሶማሊላንድ ሓራ ናይ ምዃን። እስራኤል ሲኣይ ድፍረት ጌራስ ብዛዕባ ጀኖሳይድ ካብ ኣፎም ከውፅዎ እውን ኣይግብኦም እዩ። እዚ እቲ ኣምባሳደር ናይ ተሪር ግብረ መልሲ ሂቡ እቲ ኣምባሳደር ናይ ሶማሊያ። እወ፣ ብጣዕሚ እታ ናይ ወኪል ናይ ኣምባሳደር፣ ወኪል ናይ ሶማሊያ ወይ ኣምባሳደር ሶማሊያ ዝሃቦ መግለፂ ድማኒ ማለት እቲ ዘይምሕናኾም፣ እቲ ድፍረቶም፣ እቲ ማለት እቲ ናቶም ህብሪስ፣ እቲ ትዕቢት ዝወቀር እዩ ነይሩ እቲ መግለፂ ናይ ኣምባሳደር ናይ ሶማል ማለት እዩ። ስለዚ ምዚ እውን ክረአ ከኣል እዩ። ስለዚ እቲ ጥምጥም ቀፃሊ እዩ። በዚ ከምታ ኣሕመድ እውን ዝበላ ዝዓርፍ ኣይኮነን። ነዚ ዞባ እዚ ንምህማሽ ዝግበር ስራሓት ክቕፅል እዩ። እታ ዓንተወይ እንታይ ትብል ነርካ ብፃይ ኣሕመድ፣ ናይ ሕርያታት ትብል ነርካ። ሕርያ ወሳኒ እዩ። ንሕና ንሕርያና ዋጋ እውን ከፊልና እየ። ስለምንታይ ሕርያ ኤርትራ ሕርያ ክብረት እዩ። ዋና ነብስና ክንከውን ኢና። ንሕና ነፃነትን ሓርነትን ሓራ ህዝቢ ወይ ነፃ ህዝቢ ክንብል ከለና ልኡላውነትና ትርጉም ዘለዎ ሓርነትን ናፅነትን ክኸውን ኣለዎ። እሳ ድማኒ ናታ መግለፂ እቲ ሕርያ እያ፣ ነፃ ሕርያ። ኣብዚ ኣብቲ ዝነበረ ተገላባጢ መርገፂታት ኣብ ኢትዮጵያ ንሪኦ፣ ኣብ ጅቡቲ ንሪኦ፣ ኣብ ሶማልያ፣ ሶማልያ እዚ ትማሊስ ኤርትራ ብዙሕ ብሓቂ እቲ ሃገራዊ እታ ሃገር ክትህነፅ ምእንቲ እቲ ሓይሊ ምክልኻል ናቶም ክህነፅ ከቢድ ወፍሪ ተወፋይነት ኣርያ ኤርትራ። ምሳኻ ክመፅእ ክኸይድ ዝፀንሕ መን ሽሙ ድሕሪኡ ይጠልም፣ ይቕሸሽ፣ እንታይ ይበሃል ሕጂ ዘይርጉእ ኣተሓሳስባ፣ ማለት መንገዲ ኤርትራ ኣነ ብዙሕ ግዜስ መንገዲ ፅድቂ ኢለ እንደ ዝገልፆ። ሕጂ ኣብ ሕርያኻ ጠጠው ምባል ንግዚኡ ከቢድ ዋጋ የኽፍለካ እዩ። ግን እቲ እዚ ዋላ ናይ ቀይሕ ባሕሪ ኣቃውማ እቲ ኣብኡ ዝተሓስበ ኤርትራ ቅድሚ ሕጂ ናይ 21 ነጥብታት ሰፊሕ ዝኾነ ናታ ኣረዳድኣ ኣቕሪባ ነይራ፣ ናታ እማመ ኣቕሪባ ነይራ። እንደገና ሽዑ ናብ መን ኢኻ ትምለስ? ናብኡ። ግን እቲ ዕድላት ይኽሰር ማለት እዩ። ስለዚ እታ ጋዜጣዊት መግለፂ ፅቡቕቲ እያ። ነቲ ሂባቶም ድማ እተን ክልቲአን ኤርትራ ኣብተን ዝበለተን ባይቶ ፀጥታ ስርሑ ክሰርሕ ኣለዎ፣ ቻይና እውን ሓላፍነት ክትስከም ኣለዋ ኢላ ናብኡ እያ መሪሓቶ እምበር ኣብኡ ኣትያ ኢንተርቴን ኣይገበረቶም ብዙሕ። እኹል ስታይ ጌርናላ ኣለና። ኣብ 2025 ገምጋም ናይዚ ዓመት ንገብር ስለ ዘለና ግን I think ሓደ ብዚ ዓመት እቲ መርገፅ ናይ ኤርትራ ብፅንዓት ብዕራይና ብዘበለ የብል ዕርፊ ጥራሕ ኣፅንዕ ዝብል ምስላ ኣበው ብግብሪ ዝተርጎመትሉ እያ። ከም ዝበልኩሞ ኣብዛ 2025 ሲ ኤርትራ ኣዝዩ ንጡፍ ዲፕሎማስያዊ ፅምዶ ኣትያ። መገሻታት ንሱዳን፣ ንግብፂ፣ ንስዑድያ፣ ነዘን ሓይልታት ብፃይ ኣሕመድ ተዓንተወይ ዝጠቐስካያ ብዙሕ ከተስፍሓ ዕድል ዘይሃብኩኻ፣ እቲ ኤርትራ ኣብ 2019 ዘቕረበቶ ወረቐት ነዚ ናይ ዘን ሬድ ሲ ሊቶራል ሃገራት ኣብቲ ቀይሕ ባሕሪ ዝዳወባ ቀይሕ ባሕርን ፀጥትኡን ንምውሓስ ቀዳማይ ተራ ናትና እዩ፣ ብሓባር ክንሰርሕ ዝብል 11 ነጥብታት ዝሓዘ እማመ እያ ኣቕሪባ ነይራ ኤርትራ ኣብ 2019። እዚ ተሰሚዑ ነይሩ እንተዝኸውን እሞ እዘን ሃገራት ብትኹረት ሪአን ናይ ብሓቂ ንምውሓስ ናይ ፀጥታ ቀይሕ ባሕሪ ብዕቱብ ተሰሪሑሉ ነይሩ እንተዝኸውን ካብ 2019 እቲ ናይ ጅዳ ኮንፈረንስ ዝነበረ ክሳብ ሕጂ ሲ 6 ዓመት ሓሊፉ ኣሎ። ብዙሕ ነገር ምተሰርሐ ነይሩ። እዚ ናይ ጽዮናውያን ዕንደራ እውን ኣንበይ ምተራእየን። ግን ድኽመት ኣብ ዘለወሉ ኣብኡ እዮም ሓሰኻ ደንበስ ናብ ዝለምለመሉ ከም ዝበሃል ከምኡ ይኸውን ኣሎ እሞ I think ምህሮ ናይ ኤርትራ ኣብዚ ዓመት እዚ 2025 ነቲ ሰንኮፍ ሸነኻት ናይቲ ዞባ ኣላልዩ መሪሕነት መንግስቲ ኤርትራ፣ ብዓብዩ ፕሬዚደንት ኢሳያስ ናይ ብሓቂ ንጡፍ ጽምዶ ዝገበረሉ፣ ፕሮኣክቲቭ ኢንጌጅመንት ንብሎ ንኽእል። እታ ጽምዶ ደሓን ካልእ ኣርእስቲ እንድያ፣ ክንመጻ ኢና፣ በቲ ካልእ ሸነኻ ክንሪኣ ኢና። ብዲፕሎማስያዊ ጽምዶ ግን ኤርትራ ተዓዊታ ዝወጸተሉ ኣብ ዓለም እውን ኣድናቖት ትረኽበሉ ዘላ እዩ። ንኣብነት እዛ ሓጻር መግለጺ ናይ መንግስቲ ኤርትራ ሲ ፕሮኣክቲቭ እያ ነይራ። ቻይና ተረኣ ክትጻወት ዝጽውዕ እዩ ነይሩ። እዚ ጉዳይ እዚ ኣፍልጦ ናይቲ እዛ ሶማሊላንድ ትበሃል ዘላ ምስ ናይ ታይዋን ምትእስሳር ስለ ዘለዎ፣ እዚ ጉዳይ ጽባሕ ንግሆ እውን ናባኺ ክመጽእ እዩ። እቲ ንለባም ኣምተሉ መልእኽቲ ናይታ መግለጺ ናይ መንግስቲ ኤርትራ እሱ እዩ ነይሩ። ናይ ብሓቂ ከዓ ቻይና ኣብቲ ዝሃብዎ መግለጺ ኣብቲ UN ሴኩሪቲ ካውንስል ኣብ ባይቶ ጸጥታ ትሪር ዘየዋላውል ግብረ መልሲ ነቲ ናይ እስራኤል ዕንደራ መግትኢ ይግበረሉ ከም ዘለዎ፣ ናይ ሶማልያ ሓድነትን ሉዓላውነትን ግዝኣታዊ ሓድነትን ከም ዝኣምኑ ኣስሚሮም ተዛሪቦም ዶ። I think ኣብዚ 2025 እውን ምስ ግሎባዊ ኩነታት ክንሪኦ ከለና፣ ኣብ 2026 ምናልባት እቲ ዕንደራ ናይቲ እንኮ ቁጥባዊ ስርዓት ግዜኡ እናብቅዐ ወይ ናብ ምንቁልቃል ገጹ ኣብ ዝኸደሉ ዘሎ፣ እቲ ብበዓል ቻይና ዝምራሕ ብብሪክስ ድዩ ካልእ ካልእ ንጡፍ ተራ ክጻወት ኣለዎ። እንታይ ኣብ ምንቁልቃል እምበራጦርያ ክወድቕ ከሎ፣ ኩሉ ግዜ ሳሕቲ እዩ እቲ ብልሙስ፣ ብስሙዝ መንገዲ ዝኸውን፣ ኣብ ምውዳቕ ኬዮስ ኣሎ፣ ዕግርግር ናዕቢ ኣሎ። እዚ ሕጂ ኣብ ዓለም ንሪኦ ዘለና፣ ናብ ዞባና ንሪኦ ዘለና ናዕብን ዕግርግርን እቲ ናይ ምንቁልቃል ዘስዕቦ ዘሎ መስለኒ እሞ፣ ብዓብዩ እቲ ንነዊሕ ዓመታት ብጽንዓት ሒዛቶ ዝጸንሐት መስርሕ ሃገራዊ ህንጸት ኣብ ድልዱል ሰረት ምህላው ዘመስከረት ዓመት እያ። ልዕሊ ኩሉ ክንብል ንኽእል ኢና። እዚ ኸዓ ህዝባዊ፣ ሃገራዊ ሓድነታ ሓልያ ናይ ህዝቢ እንታይ ኢኻ ትብሎ፣ ሶሻል ሃርሞኒ፣ ስኒት፣ ማሕበራዊ ስኒት ዘለዎ፣ ማሕበራዊ ፍትሒ ዝረጋገጸሉ፣ እቲ ቁጠባዊ ምዕባለ እውን ደፋእ ኢሉ ኣብ ድልዱል ሰረት ተሃኒጹ ይስጉም ዘለወሉ፣ ካብ ኮራፕሽን፣ ካብ ብልሽውና ነጻ ዝኾነት ሃገር። I think እዚ መሰረታዊ ምህሮ ነቲ ዞባና መስል፣ ሌፍት ኤንድ ራይት ኣብቲ ዞባ ሃገራት ክፈርሳን ኣብ ኣዝዩ ዓሚቕ ቅልውላው ተሸሚመን ኢና ንርኢ ዘለና። ስለዚ እቲ ኮንትራስት ሲ ኣብ መንጎ ናይ ኤርትራ ውሽጣዊ ሰላምን ምርግጋእን ዘሎን ኣብቲ ከባቢና ዘሎን ክትሪኦ ከለኻ፣ ካብኡ ንላዕሊ it couldn't be more clearer ማለት እየ። እቲ ብመንጽርቲ እዱድ ዘመተ ሽጠና ጸለመ ክትሓልፎ ዝጸንሐት ኤርትራ ኣብ መጠረሻ ቪንዲኬትድ ምዃና፣ ማለት እቲ ክትሓልፎ ዝጸንሐት መስርሕ ሃገራዊ ህንጸት ኣብ ዝሓለፈ 35 ዓመታት እዮም። ሓንሳብ ዲክቴተርሺፕ ይብልዎ፣ ሓንሳብ ግህሰት ናይ ሰብኣዊ መሰላት ይብልዎ። ኤርትራ ግን ከምቲ እቲ ቃፍላይ ናይ ገመል ጉዕዙ ይቕጽል። ኣኽላባት ሌፍት ኤንድ ራይት ክነብሑ ይኽእሉ እዮም፣ ውሕሑ ክብሉ ይኽእሉ እዮም። ኣብ መጠረሻ እዛ ዓመት እዚኣ ግን ብጋህዲ ነቲ ናይ ኤርትራ መንገዲ፣ ናይ ኤርትራ ጎደና፣ ኤሪትሪያን ፓት በሎ፣ ኤሪትሪያን ቪዥን ቅኑዕ ከም ዝነበረ ዘመስከረት እያ እሞ፣ I think እዚ ኣብቲ ዝቕጽል ትንክፍ ትንክፍ እኳ ኣቢልኩሞ፣ እቲ ጎደቦና ሲ ኣብ ከመይ ኣሎ ብመንጽር ናይ ኤርትራ? ብጻይ ኣሕመድ፣ ንኣብነት እዛ ናይ ሱዳን ጠቒስካ ጸኒሕካ። ማዕረ ማዕሪኡ ናይ ኢትዮጵያ እውን ክንጠቅስ ንኽእል። ሶማልያ ምስኡ ኣብዚ ቀረባ ግዜ ዘጋጥም ዘሎ ንሪኦ ዘለና። ዕንደራታት ናይ ፈተነ ነቲ ሉዓላውነት ናይ ሶማልያ ዝፈታትን ትርእዮ ርኢና ኣለና እሞ እስኪ በዛ ናይ መጠረሻ ኣብዛ ዓመት ኣብ ምዝዛማ ዝመፀና ከምዚ ሃንደበት ዝመስል ግን ሃንደበት ከዓ ዘይኮነ ክጥጃእ ዝፀንሐ ኢልዎ እቲ መግለፂ ናይ መንግስቲ ኤርትራ። ክልተ ፓራግራፍስ፣ ክልተ ሕጡበ ፅሑፋት እየን፣ ሓፀርቲ እየን ግን ገለፅቲ። ነዚ ሲ ብኸመይ ትርእይዎ? እዚ ሶኮል ሶማሊላንድ ተዋሂቡ ዘሎ ኣፍልጦ ናይ ጽዮናዊት እስራኤል ዝበሃልን ሎም መዓልቲ ምናልባት ብኣኹም ሎሚ ድዩ ነይሩ? ሎሚ ኣብ ትማሊ ማለት እየ፣ ትማሊ ኣብ ባይቶ ጸጥታ ናይ ውድብ ሕቡራት ሃገራት ህጹጽ ኣኼባ ነይሩ። እዚ ከዓ ግብረ መልሲ ዳርጋ ኩለን ተን ሃገራት ብትሪ ዝኾነናሉ ነዚ ናይ ዝበሃል ኣፍልጦ ማለት እዩ፣ ንሓድነትን ሉዓላውነትን መሬታዊ እንታይ ኢኻ ትብሎ፣ ቴሪቶሪያል ኢንቴግሪቲ፣ ግዝኣታዊ ሓድነት እወ። ግዝኣታዊ ሓድነት ናይ ሶማል ዝግህስ ምዃኑ ዳርጋ ኩለን ተን 15 ሃገራት ኣብኡ ዘለዋስ ዓው ኢለን ዝደገፋሉ እዩ እሞ ነዚ ብኸመይ ትርእይዎ ዘጋጥም ዘሎ ኩነታት? ብጻይ ኣሕመድ ናባኻ። እንታይ እዩ ሓደ ምርጫ እንድዩ፣ ሕርያ ናትካ ኣገዳሲ እዩ። ኣብቲ ድሓር ምስ ግዜ ምስ ረአኻዮ እቲ ኣብ ሓደ ውሱን ግዜ ዝወሰድካዮ ሕርያ ናቱ ፍሩትስ ከዓ ትወስድ፣ ናቱ ፍሬ ከዓ ትረክብ ማለት እዩ። ሕጂ ኤሪትሪያ ዝወሰደቶ ሕርያ ኣብ መጀመርታ ድሕሪ ናጽነት ይኹን ቅድሚ ናጽነት እቲ ናቱ ቅኑዕነት ወላ ሕጂ ብብሩህ ትሪኦ ማለት እዩ። እቲ ሕርያ ዝተወስደ ሕጂ ሓደ ካብኡ እንታይ እዩ? እዚ ኔሽን ቢልዲንግ፣ ሃገር ህንፀት ናይ ሃገር፣ ከመይ ጌርካ ሃገር ትሃንፅ? ሕጂ እንተ ርኢናዮ እቲ ከባቢና ኣሜሪካ ትመርሖ እስራኤል ዘላቶ ማለት እዩ። እቲ ከባቢ ንምሕማስ ኢሎም ዝሓስብዎ እሞ ፅቡቕ ዝመስል ዝነበረ እዚ ናይ ፌደራል ሲስተም ኣብ ማይ ቤት ዝተሰረተ፣ ኣብ ዓሌት ዝተሰረተ፣ ኣብ ሃይማኖት ዝተሰረተ ምምሕደራ ናይ ሓደ ሃገር፣ ሓደ ደቂ ሓደ ሃገር እንከለዎ ክንዲ ብሓባር መፂኦም ዓዶም ዝሃንፁ መቓቒልካ ወዲ እንደኸስቶ እንደኸስቶ እናበልካ ምምቃሉ እሞ ከዓ ብኡ ዝተሰረተ ፌደራል ሲስተም ዝገበርዎ ኣብ ኢትዮጵያ ኸውን እዚ ክልል ዝገበሩ ትግራይ ዶ ኣምሓራ ዶ ዘይነበረ፣ ኣምሓራ ዝበሃል ዘይነበረ ሓደ ኣምሓራ ዝበሃል ክልል ገይሮም፣ ኦሮሞ ዝበሃል ዘይነበረ ትግራይ ማለት እቲ ማኑፋክቸር ገይሮሞ ማለት እቲ ናይ እቲ ህዝቢ ፎልት ላይን እቲ መፍለይሲ ንዕኡ ኣብ ተበጊሶም ነቲ ዓዲ ብከምኡ ክሃንፅዎ ፈቲኖም። ሕጂ ከዓ ተሰባቢሩ ንሪኦ ኣለና ማለት እዩ። ተሰራርሓ ልክዕ ብከምኡ ደረጃ ኣብ ሱዳን እውን ከምኡ ኣብ ኢትዮጵያ ፅቡቅ ክኸይድ ኣሎ ተባሂሉ ብምምኽኻር ናይ በዓል ኣሜሪካ ማለት እዩ። እዞም ኣብቲ ከባቢና ዝነበሩ ፈላጣት ዝበሃሉ ሱዳን እውን ብከምኡ ደረጃ መቃቂሎሞ። ሕጂ ከዓ ንሪኦ ዘለና ውፅኢት ናይቲ ሽዑ ዝገበርዎ ምምቃል ከዓ ሕጂ ኣብ ዝኸፍአ ጥርዚ ብፅሒዎም ንሪኦ ማለት እዩ። ልክዕ ከምኡ ደረጃ ከዓ ሶማል ከምኡ ገይሮም ብናይ ፌደራል ሲስተም ኢሎም ማይ ቤት ናቶም ከዓ ንበይኑ ዓይነት እዩ። ከምኡ ስለዘየለ ከምዚ ናይ ኢትዮጵያ ቋንቋታት ብዙሕ ስለዘየለ ሓደ ቋንቋ ዝዛረብ ሓደ ሃይማኖት ዘለዎ ግን ብማይ ቤት ፈላልዮም እንታይ ፑንትላንድ ዶ ጁባላንድ ዶ ገለ ተባሂሉ ሓደ ናይ ፌደራል ሲስተም ዝበሃል ገይሮም ኣብኡ ዝተመስረተ እቲ ንሪኦ ዘለና ቀውሲ ወይ ከዓ ሽግር ዝፈጥር ዘሎ ማለት እዩ። ሕጂ ሲ እቲ ምርጫ ሽዑኡ ዝተወስደ ማለት እዩ። ደቡብ ሱዳን ከዓ ከምኡ ልክዕ ኣብ ደቡብ ሱዳን ከዓ ነፃ ክትወፅእ እንከላ ሞዴል ናይ ኢትዮጵያ ተባሂሉ ኣብ ሱዳን ከምኡ ዝግበር ተባሂሉ ደቡብ ሱዳን ከዓ ኣብ 28 ቀቢላታት በብማይ ቤት መቃቂሎም እቲ ዓዲ ኣይብላዕ ኣይስተ ገይሮሞ፣ ከምዘይመሓደር ገይሮሞ ማለት እዩ። ሕጂ ሲ እዚ ሕርያታት ዝተወስደ ሽዑ ግዜ ሕጂ ከዓኒ ውፅኢት ናቱ ንሪኦ ኣለና ማለት እዩ። እዚ ሕጂ ተመቃቂሎም ኤርትራ ከምኡ ስለ ዘይወሰደት ከዓኒ እቲ ኤርትራ ዝወሰደቶ ህንፀት ናይ ሃገር እቲ ዓዲ ማይ የብሉን፣ ከመይ ጌርካ ማይ ትእክብ? ዓዲ ኣብ ሕርሻ ጸገም ኣለዎ፣ ከመይ ገይሩ ናይ ሕርሻ ስራሓት ዝሰርሕ? ህዝቢ ብሓባር ከመይ ገይሩ ሽግርናቱ ይፈትሕ? ኣብኡ ኣድሂቦም ስለ ዝሰርሑ ኣብ ኤርትራ ሰላም ክኸውን ከሎ እቲ ከባቢ ከዓኒ ተገማሚዑ ንሪኦ። ምክንያቱ ክገማማዕ ስለ ዝተመደበሉ ማለት እዩ። ከምኡ ተመዲብሉ ተገማሚዑ ከዓኒ ከምኡ ገይሮም ከመሓድርዎ ደልዮም ማለት እዩ። እቲ ሓሳብ ከምኡ እዩ። ንሕና ስለ ዘይተቐበልናዮ እቲ ከምኡ ዓይነት ኣሰራርሓ ናትና ሕርያ ስለ ዝደለና እቲ ናትና ሕርያ ዝወሰድናዮ ከዓ ሕጂ ናቱ ውፅኢት ንሪኦ ኣለና ማለት እዩ። ሕጂ እምበኣር ኣብዚ ዝበልካዮ ጉዳይ ክንመፅእ ናይ ሶማሊላንድ ዝበሃል ዝነበረ እቲ ታሪክ ናይቲ ከባቢ ምናልባት ሓንቲ ምናልባት ናይ ሰባት ተራ ሓደ ሓደ ግዜ ኣገዳሲ እዩ። ብፍላይ ከዓኒ ኣብዚ UAU ክበሃል ከሎ ሓደ ሓደ ግዜ ምስ እስራኤል ኣለዎ፣ ኣሜሪካ ኣለዎ፣ ገለ ኣለዎ ክበሃል እንከሎ ብድብድቡ ስለ ዝኸውን ክረኣየካ ይኽእልን። ግን ሓደ ፅቡቕ ኤግዛምፕል ኣሎ ኣብ UAU፣ ወዲ ፍልስጤም እዩ፣ መሓመድ ዳሕላን ይበሃል። ሕጂ መሓመድ ዳሕላን ዝበሃል ማለት ኣገዳሲ እዩ ምስዚ ናይ ሶማሊላንድ። ኣብ ኢማራት ማለትካ እዩ፣ ኣብ ዱባይ። ኢማራት ማለት እዩ፣ ሶሪ፣ ኣብ ኢማራት ክብል እየ። ሕጂ መሓመድ ዳሕላን እዩ ዝበሃል፣ ወዲ ፍልስጤም እዩ። ሕጂ ካብዚ ግዜ 1948 ካብኡ እቲ ምስ ተሰጎጉ ካብ መሬቶም ኣብ ጋዛ ዝመፁ ስድራ ቤት ካብኣቶም ዝተወልደ እዩ። ሕጂ ወዲ ጋዛ እዩ፣ ካብ ጋዛ እዩ ዝውለድ ዘሎ። ሕጂ ኣብቲ ኣንፃር እስራኤል ዝግበር ዝነበረ፣ ኣብ ጋዛ ዝግበር ዝነበረ ምንቅስቃስ ከም መንእሰይ ዓቢ ተራ ነይርዎ። እስራኤል ኣስርዎ ነይሮም። ድሕሪኡ ኣብቲ ማእሰርቲ እንታይ እዮም ገይሮሞ ብዙሕ ክርዳእካ ይኽእልኒ፣ ግን ተሰጒጉ ካብ ፓለስታይን ወፂኡ ደገ፣ ኣብ ደገ ምስ PLO ምስ በዓል ያስር ዓረፋት ርክብ ገይሩ። መጨረሽትኡ ግን እቲ ኣብዚ ናይ ናቱ ታሪክ ክትሪኦ ከለካ ኣብዚ ናይ ኦስሎ ኣኮርድ ሓደ ዓቢ ተራ ዝነበሮ እዩ። ኦስሎ ክገብሩ እንከሎ ማለት እዩ። ሕጂ ክምለሱ እንከሎ በዓል ያስር ዓረፋት ሓደ 20,000 ካብ ጋዛ ሰራዊት እዞም ፖሊስ ገይሩ ምስ እስራኤል ዝራኸብ ዝነበረ ንሱ እዩ። ሕጂ ኦፍኮርስ ኣብቲ ሽዑ ግዜ ሽሙ ላዕሊ እዩ ነይሩ፣ ሽም ገይሩ ሓላፍነት ወሲዱ ኣብ ውሽጢ ጋዛ ማለት እዩ። ሕጂ እቲ ኣገዳሲ ጉዳይ ግን እንታይ እቲ ፍጻሜ፣ እዚ እስራኤል ይኹን ኣሜሪካ ናቶም ሰብ እዮም ዝወስድዎ ንዕኡ ኣብ ፍልስጤም እንከሎ ማለት እዩ። ሕጂ ንኣብነት ያስር ዓረፋት ኣሜሪካ ክዕደም እንከሎ ምስ ቢል ክሊንተን ንሱን ያስር ዓረፋትን ጥራሕ ኢና ንራኸብ ኢሎም ኣሜሪካ ከም ንክልቲኦም ጥራይ ፕራይቬትሊ ካብቶም ዝረኸብዎም እዩ። ሕጂ ካልእ ከዓኒ ጆርጅ ቡሽ ንኣብነት ንሱ እዩ እቲ ሓላፊ ክኸውን ዘለዎ ኢሉ ዝማጎት ዝነበረ ብወግዒ ማለት ብኦፊሻሊ ብሕቡእ ዘይኮነሲ ብወግዒ ዝብሎ ዝነበረ እዩ። እስራኤል ከዓኒ ክንሰርሕ ተኮይና ምስ ፍልስጤም ምስኡ ኢና ክንሰርሕ ዝብልሉ ዝነበሩ እዩ። ሕጂ እንታይ እዩ ግን ኣብ መጨረሽትኡ ምስ ሓማስ ተባኢሱ፣ ሓማስ ኣብ ጋዛ ማለት እዩ። ሕጂ ኩናት ሓድሕድ ክኸውን ከሎ ንሱ መራሒ ነይሩ ናይ ፋታሕ ኣብ ጋዛ። ሓማስ ክስዕርዎ እንከሎ ንፋታሕ ከዓኒ ንዑ እዮም ስዒሮሞ፣ ነቲ ናቱ ሓይሊ ፋሕ ዘበልዎ ማለት እዩ። ሕጂ ክሲ ናቱ ሕጂ ንኣብነት ኣብ ዓረፋት ክመውት እንከሎ ንሱ እዩ ቀቲልዎ ዝብሉ እስራኤል ኣሜሪካ ገይሮ ይኸዎ ዝበሃል ማለት እዩ። ሕጂ ከም ምስ ናይ ያስር ዓረፋት ሞት ምስ ናይ እስራኤል ኣብ ፍልስጤም ዝገብርዎ ስራሕ ምስኡ ርክብ ዘለዎ ናይ እስራኤል ሰብ እዩ፣ ናይ ኣሜሪካ ሰብ እዩ፣ እቶም ፍልስጤማውያን ማለት እዩ። ተኸሲሱ ተሰጊጉ ብኸምኡ ምኽንያት ብናይ ርክቡ ምስ ኣሜሪካን ምስ CIAን ምስ ፓለስቲን መጨረሽትኡ እውን መራሒ ክኸውን ዝደሊ ነይሩ ናይ ፓለስታይን፣ እዚ ንዓባስ ክትክኦ። ኩሎም ከዓኒ ኣብ ደገ ዘሎ ኣሜሪካን እስራኤልን ማለት እዩ ንዑ እዮም ዝደልዩ ነይሮም ንሱ ክኸውን ኣብ መራሒ። ግን ኣብ መጨረሻ ሰጊጎሞ ሃዲሙ ከይዱ ኣብ እስራኤል፣ ድሕሪኡ ኣብ UAU ከይዱ። ሕጂ ኣብኡ ሕጂ እቲ ቀንዲ ኣማኻሪ ናይ UAU ኣብ ጉዳይ ናይ ሰኪሪቲን ናይ ቁጠባ ከይተረፈ ንሱ እዩ። ብጣዕሚ ሃብታም እዩ። ብጣዕሚ ብዙሕ ገንዘብ ኣሎ፣ ኣብ ዝተፈላለየ ቦታ ፕሮፐርቲ ኣሎ፣ ኮራፕት እዮም ዝብልዎ። ግን እቲ ቀንዲ ጉዳይ እንታይ እዩ? እዚ ሰብ እዚ ኣማኻሪ ናይ UAU ሕጂ ኣብዚኣ ክምልኣልካ ብጻይ ኣሕመድ፣ እዚ መሓመድ ዳሕላን እቲ ኣብይ እዚ ሜሞራንዱም ኦፍ ኣንደርስታንዲንግ ምስ ቢሒ ናይ ሶማሊላንድ ክፍርም ከሎ in the background ይረአ እዩ። ኣብኡ ነይሩ። እሱ እንዲ ከምፅኣካ ደልየ ሕጂ። ሕጂ ቅድሚኡ ግን ግዜ ወያነ እንታይ ይገብር ነይሩ? እዚ ኣብ መንጎ ኢጅፕትን ኢትዮጵያን ዝተገብረ ውዕል ናይ እዚ ዳም፣ እዚ ሚሊኒየም ዳም ዝበሃል OAU ወኪሉ እቲ ዘፈረመ ንሱ እዩ። ኣብ መንጎ ኢጅፕትን ኣብ መንጎ ኢትዮጵያን ኣብ ግዜ ወያነ እዩ ዝብለካ ዘሎ። ሓደ ካብቲ ናቱ ተራ ብናይ OAU ማለት ብናይ መናኻ ትብሎ እዚ ብጣዕሚ እዮም ዝኣምንዎ። ኣብ ዝተፈላለዩ ቦታ ወኪል ናይ ኢማራት ኮይኑ እዩ ዝንቀሳቐስ። ሕጂ ከዓኒ ኣብዚ ናይ ፖርት ጉዳይ ከዓኒ ንሱ ሓደ ካብቶም ቀንዲ ኣማኸርቲ ናይቲ ዓዲ እዩ። እዚ ሶማሊላንድ ንብሎ ዘለና እዚ ባርባራ ንሱ እዩ እቲ ቀንዲ ሰብ። ኣብዚ ከምቲ ዝበልካዮ ዓንተቦ ከዓኒ ኣብቲ ናይ ሶማሊላንድ ክኸውን ከሎ ንሱ ኣብ ድሕሪት ነይሩ። ሽሙ ኣይጠቐስዎን ግን ኣብቲ ስእሊ ነይሩ። ኣብቲ ክሰማምዑ እንከሎ ሕጂ እንታይ ክብል ደልየ ሲ ከምዚኦም ዝኣመሰሉ ሰባት ሕጂ ርኢኻዮ እዚ ሰብ እዚ ሕጂ ዝዝውርዎ ኣሜሪካ ሕጂ እውን ሕጂ 2023 ኣብ ፓለስታይን ምርጫ ክግበር እንከሎ ሲ ሕፁይ ክኸውን ምስ ኣተወ ኣሜሪካ ንዕኡ ደልዮሞ፣ እስራኤል ንዕኡ ደልዮሞ፣ እቲ ምርጫ ጠጠው ኢሉ ኣሎ። ሕጂ ሲ ዓቢ ተራ እዩ ዘለዎ ኣብ ሓማስ። እዚ ሕጂ ሓማስ ክወቅዕዎም ከለዉ ሲ OAU ዋላ ሓንቲ ይገበሩ። እዚ ንሱ ካብቶም ቀንዲ ሓማስ ዒራቱ ከምቲ ዓንተቦ ዝበልክዎ ሰራዊት ናቱ ፋሕ ኣቢሎሞ ገዝኡ ኣበላሽ ኣንዲዶሞ ተሰጒጉ እዩ ካብ ጋዛ ኣብኡ እንዲ ነይሩ። ሕጂ ግን ሕጂ ፍሉይ ፅልኢ ኣለዎ ምስኡ። ሕጂ ነዞም ናይ ኢማራት ሓለፍቲ ኣብዚ ጉዳይ እዚ ቀንዲ ኣማኻሪኦም ንሱ እዩ። ሓደ ካብቶም ሕጂ እስራኤልን ኣሜሪካን ይዝውርዎ ኣለዉ ክበሃል እንከሎ እዚ ጉዳይ እዚ ከምዚ ዓይነት ኣለዎ ማለት እዩ። እዚ ናይ ሶማሊላንድ በሎ ወላ እዚ ሕጂ ዝግበር ዘሎ ናይ ሶማሊላንድ እስራኤል ደጊፋቶ ዝበሃል ዘሎ መን ነይሮም ኣብቲ ጉዳይ፣ መን እዮም ዘራኸብዎ ነይሮም እንተበልካ በዓል ንሱ ዘለዎ ማለት እዩ። ሕጂ እስራኤል ኣለዉ ኣሜሪካ ኣለዉ ክበሃል እንከሎ ብድብድቡ ክትሪኦ ከለካ ምናልባት ገለ ትሪእሉ ኣለካ፣ ግን ከምዚ ዓይነት ጉዳይ ብብሩህ ክትርኢ ከለካ ናይዚኦም ዝኣመሰሉ ከምዚ ዝኣመሰለ ሰብ ምንቅስቃስ ክትሪኦ ከለካ ኣብ ዝተፈላለየ ቦታ ዝገብሮ of course ብግሁድ ኣይኮነን፣ ግን እንደገና ከዓ ሕቡእ እውን ኣይኮነን ማለት ሲ ኣብ በዓል ጀዚራ ኣብ በዓል BBC እቲ ጉዳይ ናቱ ሲ ይመፅእ እዩ ማለት ሲ ተራ ናቱ ሲ ከምዚ ሕቡእ ነገር ኣይኮነን። እቶም ጆርናሊስት ሲ ብዙሓት ጆርናሊስት እዮም ዝፈልጥዎ፣ ብዙሕ ነገር እዩ ተፃሒፉ ብዛዕባኡ። ገሊኡ ኣይኮንኩ ከም ያስር ዓረፋት ቀቲልካ ተባሂሉ ኣይኮንኩን ይብል። Of course ግን ሲ ከምኡ ነገር ኣለዎ እሞ ሕጂ ሲ በዓል እዚ ጉዳይ እዚ ሲ ኣብ ኢማራት ከምዚኦም ዝኣመሰሉ ሰባት ነቲ ናይ ኣብ ኢማራት ዘሎ ስርዓት ንዕኡ ዳይሬክሽን ኣብ ምትሓዝ ይኹን ንዕኡ ኣብ ክንዲ እስራኤልን ኮይኖም ኣብ ክንዲ ኣሜሪካ ኮይኖም ዘሳልጡን ዘማኸሩን ከምዚኦም ዝኣመሰሉ ሰባት ኣለዉ። ንሱ ንበይኑ ይኾን of course ካልኦት እውን ኣለዎ፣ ግን ናቱ ጉዳይ ጉሉሕ ስለ ዝኾነ ኣብዚ ጉዳይ እዚ ከዓ ብፍላይ ምስ ሶማሊላንድ ርክብ ስለ ዘለዎ እቶም ሰባት ካብ ቅድም ኣትሒዞም ንኣብይ ኣሕመድ ይኹን ዋላ ቅድሚኡ ዝነበረ ግዜ ዘሎ ናይ ሶማልያ ሃገር እንደገና ከዓ ከምቲ ኩሉ ግዜ ዝበሃል እዚ ኢማራት ሲ ዳይቨርሲፋይ ክገብርዎ ናቶም ናይ ድሕሪ ክንደይ ዓመት ሲ ምናልባት በንዚን ምስ ተወደአስ እንታይ እዮም ክገብሩ፣ ሕጂ ኣብ ወርቅን ኣብ ፖርትን ኣተኪሮም ክሰርሑ። ሕጂ ከዓኒ ከምኡ ጥራይ ዘይኮነ ሲ ብምሉእ እዚ ኣብ ከባቢ ካብ ኢጅፕት ኣብ ትሕቲኦም እዩ። እንደገና ከዓ ታንዛኒያ እዚ ኩሉ ታሕቲ ዘሎ ረዚትካ የመን ተሪኢኻ ኣብ ሶማሊያ ከዓኒ ኣብ ክንደይ ቦታ ኣለዉ፣ ኣብ በዓል ቱኒዝያ፣ ኣልጀርያ ማለተይ ሲ እቲ ከባቢ ናይ ኣፍሪቃ ብምሉኡ ተቆፃፂሮም ክሰርሕዎ ክደልዩ እንከለዉ በዓል ንሱ ሰብ ረብሓ ስለ ዘለዎም እዚ ዝዓንተ ዝበልኩኹም ካብቶም ቀንዲ ኣማኸርቲ ኮይኑ ኣብዚ ጉዳይ ዝሰርሕ እዩ። ሕጂ ሲ እዚ ኣሕመድ ጉዳይ እውን ጉዳይ ስለ ዘለዎ። ከነብላ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም ኤሪትራዊ በሎም ኤሪትራዊ በሎም ኤሪትራዊ በሎም ኤሪትራዊ በሎም። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። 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 በሎም በሎም ኤሪትራዊ በሎም በልዮም በልዮም ኤሪትራዊ በልዮም በሎም በሎም ኤሪትራዊ በሎም በልዮም በልዮም ኤሪትራዊ በልዮም በሎም ኤሪትራዊ በሎም በሎም ኤሪትራዊ በሎም በሎም ኤሪትራዊ በሎም በሎም ኤሪትራዊ በሎም። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በልዮም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም።